ቀልቦም ኣበይ እዩ ዘሎ? ናተይከ ኣበይ እዩ ዘሎ? ናይ ናባል ቀልቢ ኣበይ እዩ ነይሩ? ኣብ ኣባጊዕ፣ ኣብቲ ምድራዊ ነገር፣ ኣብቲ ኩሉ ሓዲግካዮ ትኸይድ ነገር። እግዚኣብሔር ግን ካብዚ ንዝሓለፈ ዓላማ እዩ ጸዊዕና። እግዚኣብሔር ተመስገነ እዩ። ስለዚ ኩሉ ግዜ ክንሓስብ ከለና ናይ ዘለኣለማዊ ነገር እንዳሓሰብና ክንከይድ። መዝሙር ክሰምዕ ከለኹ ሰላም ይስምዓኒ። ሽዑ እንታይ ኢለ ይውስን? ጎይታ ክቕበል ኣለኒ ብውሽጢ ይውስን። የመስከረለይ ንሱ። ጎይታ ክቕበል ኣለኒ። ካብ ምሳሌ ብዛዕባ ትግሃት ክዛረብ እየ። እግዚኣብሔር ተመስገነ ይኹን። ምሳሌ ምዕራፍ 12። ሃካይ ነቲ ዝሃደኖ ኣይጠብሶን፣ ትግሃት ግና ንሰብ ክቡር ገንዘብ እያ ኢሉ። ትግሃት እንታይ እያ? ክቡር ገንዘብ። ክቡር ገንዘብ እያ። ስም እግዚኣብሔር ተመስገነ ይኹን። ካብ ወርቂ፣ ካብ ብሩር ትምረጽ ትግሃትሲ ክቡር ገንዘብ እያ። ንመን? ነቲ ትጉህ። እግዚኣብሔር ተመስገነ ይኹን። ምሳሌ ኩሉ እንድሕር ርኢናዮ ብዛዕባ ሰነፍ ሰብ፣ ብዛዕባ ትግሃት ዘይብሉ ሰብ ይዛረብ እሞ ነቲ ዝሃደኖ ከማንሲ ኣይጠብሶን እዩ። እቲ ዝሃደኖ፣ እቲ ዝደለዮ ነገርሲ ናብ መርዓፉ ዘየብጽሕ ማለት እኮ እዩ። ሃዲኑ እዩ ዘሎ። እቲ ዝሃደኖ ግን ከይጠብሶሲ ይብስብስ፣ ይምሽምሽ፣ ይኣርግ። እግዚኣብሔር ኣባና ክንደይ ነገር ኣቐሚጡ ኣሎ። ከም ጻውዒት ተጸዊዕና ኣለና። ከም ምምጻእ ናብ እግዚኣብሔር መጺና ኣለና። ማንም ሰብ ድማ ህያብ ዘይተዋሃቦ የለን። እግዚኣብሔር ንነፍሲ ወከፍና ህያብ ሂቡና እዩ። ነቲ ህያብ ናይ ምሽራፍ ጉዳይ ግን ኣብ ማቴዎስ ምዕራፍ 25 ሰለስተ ሰባት ነይሮም እዮም። እቲ ሓደ ሓሙሽተ መክሊት ወሲዱ፣ እቲ ሓደ ድማ ክልተ መክሊት ወሲዱ፣ እቲ ሓደ ድማ ሓደ መክሊት ወሲዱ። እግዚኣብሔር ዓቕምና ዝፈልጥ ኣምላኽ እዩ። ከከምቲ ዝግባኣና ሂቡና። ክበና ከሎ ግን ክንቀብሮ ዘይኮነ ከነሽርፎ እዩ። ሎሚ ከተባባዓኩም ዝደሊ ብሄኖክ ምክንያት ሓደ ከምዚ ንዝበሉ ከተባራትዑ፣ ኣሜን። ከነባራትዖም። ሃሌሉያ። ኣሎ ሜሪ ጓል ኣላ ኣብዚ፣ ኣባ ሓው ወዲ ኣሎ፣ ካልኦትን ኣለና። ብርግጽ ብቃል ኣምላኽ እውን ትጽዕሩ ትህሉ ትኾኑ ኢኹም። እዚ ኩሉ ወንጌል ንምግልጋል እዩ። መጀመርያ ግን ወንጌል ከም ወንጌላዊ ዝበለና ብመንፈሳዊ ሙቐት ክንመውቕ ኣለና። ወንጌል ክንሰብኽ ክንክእል ብመዝሙር ድዩ ብቃል ድዩ ብተፈላለየ መንገዲ ወንጌል ክንዝርግሕ እንታይ ክንገብር ኣለና? ክንተግህ ኣለና። እቲ ሓሙሽተ ዝነበረቶ ማቴዎስ 25 እየ ዝዛረብ ዘለኹ፣ 10 እዩ ገይርዋ። እቲ ክልተ ዝነበረቶ ድማ ኣርባዕተ ገይርዋ። እቲ ሓደ ዝነበረቶ ግን እንታይ ገይርዋ? ቀቢርዋ። እቲ ንጎይታ ዝመለሰሉ መልሲ እዩ ዝገርም። ስኻሲ ዘይዘራእካዮ? ዋው! ደፋር እዩ። ደፋራት ዲና ንሕናኸ? ወይስ ነሽርፎ ኣለና? ናይ ነፍሲ ወከፍና ሕቶ እዩ እዚ። ሄኖክ እዩ ዝብለኩም ዘሎ። ኣነስ እታ ዝኽእላ እገብር ኣለኹ። ንስኻትኩም ከ እንታይ ትገብሩ? ያ፣ ሓግዝ እግዚኣብሔር፣ ሓግዝ ኢየሱስ። ብዙሕ ግዜ ዝሕዘና ኣርባዕተ ነገራት ጠቒሰ ቅልጥፍ ኢለ ናብቲ ጉዳይ ክኸይድ እየ። ኣብ ሉቃስ ወንጌል ምዕራፍ 1 ማርያም ትበሃል ድንግል ሰበይቲ ነይራ ይብለና። እዛ ድንግል ሰበይቲ ጓል እያ። ፕላስ ናይ እግዚኣብሔር ፌቨር፣ ማለት ብህይወታሲ ንእግዚኣብሔር ዝማረኸ፣ በቃ ብኣ ተደነቐ፣ ፋሽኔትድ ኮይኑ እግዚኣብሔር ኣብዛ ሰብ እዚኣ። ክገብር እንድሕር ኮይነሲ እቲ ዝገብሮ ብኣ እየ ዝገብሮ። ኣትራክሽን ናይ እግዚኣብሔር ዝሰሓበት ሰብ እያ። ብምንታይ? ብህይወታ። ሎሚ እግዚኣብሔር ኣትራክት ዝገብር ህይወት ኣለና ዶ? ብጽድቅን ብቅድስናን የዒንቲ እግዚኣብሔር ንዕኤን ዝሪኣ። እግዚኣብሔር ተመስገነ ይኹን። መን ኮን ለኣኸኒ? መን ኮን እቲ ዝኣዘዝክዎ ይገብረለይ? ኢሉ እግዚኣብሔር፣ የዒንቲ እግዚኣብሔር ይጥምት ኣለዋ። ስም እግዚኣብሔር ብሩኽ ይኹን። እዛ ሰብ እዚኣ ኣብ ኣምላኽ ብቕዕቲ ኮይና ስለ ተረኽበት፣ መልኣኽ መጺኡሲ ካብ ኣንስቲ ኩሉ ብጽእቲ ኢኺ ኢልዋ። እቲ እግዚኣብሔር ዝሓሰቦ ነገር ብኣኺ ክገብሮ እዩ ኢልዋ። ኣሜን። ሃሌሉያ። ዋው! እግዚኣብሔር ክዛረበካ ጽቡቕ እዩ። ሓሳብ እግዚኣብሔር ብኣኻ ክፍጸም ጽቡቕ እዩ። ኣሜን። እዛ ሰብ እዚኣ ግን ዘገርመኩም ነገር እንታይ ትሓስብ ነይራ? ናይ መርዓ ክዳን ቬሎ እዩ። ቬሎ ትሓስብ ነይራ። መሓዙተይ ድማ እዚኣ ጽብቕቲ ሳሳ፣ እሰን ድማ ሮዛ ክኽደና እየን ገለ እንዳበለት ትዳሎ እያ ነይራ። ኣብዚ መንጎ ምድላው ውሽጢ፣ ኣብዚ ከምዚ ዝኣመሰለ ኩነታት ሓሳብ እግዚኣብሔር መጺኡ። ሓሳብ እግዚኣብሔር መጺኡ። ሕጂ ምርጫ ናይ መን እዩ? ናይ ማርያም እዩ። ፈቓድ እግዚኣብሔር ድዩ ቅድሚት ክስራዕ ዘለዎ ወይስ ፈቓደይ? ምርጫ ነይርዋ እዩ ማርያም። ብዙሕ ግዜ እዚ እንተይኮነን ዝሕዘና፣ ካብ ምርጫ እግዚኣብሔር ሲ ምርጫ ናትና። ዋ፣ ከመይ ገይሩ ደኣ? ኣነ እሞ ብወግዒ ከም ክስቶ፣ እንዳውም ካብኣ ሕልፍ ብዝበለ መርዓ፣ እሳ ብሜርሴዲስ እያ ተመሪዓ፣ ኣነ ግን ብሊሞዚን ገለ ኢና ንብል። ማርያም ምርጫ ነይርዋ። እቲ ቀዳማይ እዚ እዩ። ካልኣይ፣ ሰብ ከ እንታይ ክብል እዩ? እቲ መልኣኽ ዝዛረቦ ዘሎ ዘሰንብድ እዩ። ካብ መንፈስ ክትጠንሲ ኢኺ እዩ ዝብላ ዘሎ። ዋ፣ ተሰሚዑ ይፍለጥኒ፣ ተገይሩ ይፍለጥኒ። ብኣኣ እዩ ክጅመር። ትፈልጦ ብዙሕ ታሪክ ኣሎ ቅድሚ ሕጂ ተገብረ። ምናልባሽ ሰብ ከ እንታይ ክብል እዩ? ቤተሰብ ስድራ ከ እንታይ ክብሉ እዮም? ካብ መን እያ ጠኒሳ? ከምዚ ዝመፅውፅዋይ እዩ። ንመን እያ ተዕሹ ዘላ? መልኣኽ እዩ ተዛሪብዋ ንዓቢ። እቲ ሳልሳይ ሕጊ እንታይ ይብል? ከምኡ ኮይና ዝተረኽበት ሰበይቲ ሲ፣ ኣመንዚራ ዝተረኽበት ሰበይቲ ሲ፣ ናታ ድማ ምንዝርና ጥራሕ ኣይኮነን፣ ምልክት ድማ ኣለዎ። ኣሉ ክትብለሉ ዘይትኽእል ነገር ይኸውን ኣሎ ብህይወታ። ስለዚ እቲ ሕጊ ዝብሎ ድማ ብዳርባ እምኒ ከምኣ ዝኣመሰለ ተቐጥቂጡ ይሙት እዩ ዝብል። እቲ ራብዓይ ድማ ሲ ተሓፂዋ ዘሎ ሰብ ሲ ከመይ ገይራ እያ ከተረድኦ? በየናይ ቋንቋ እዩ ክርዳእ? እንታይ ተበለት እዩ ነቲ ነገር ዝቕበሎ? ኣርባዕተ ጸገማት ኣለዋ። መልኣኽ ክዛረባ ከሎ እዚ ኩሉ ብሓንጎላ ከይዱ ነይሩ። እቲ ውራየይከ፣ እቲ ወግዕኸ፣ እቲ ስርዓትከ፣ እቲ ባህልኸ? ኣነ እውን ከም ካልኦት ሓንቲ መዓልቲ እኮ እያ እሳ ጻዕዳ ትኽደነላ፣ ጸቢቕካ ትወጸላ። እዚ ይመላለስ ኣሎ ብእምሮ። ሰባት ከ እንታይ ክብሉ እዮም ደሓን? ዝሰምዐ ክስታ ክብል እዩ ዝብል ሓሳብ ድማ ኣብ ሓንጎላ ይመላለስ ኣሎ። እንደገና ድማ ምናልባሽ እግዚኣብሔር ዶ ጋገ እዩ። ብዳርባ እምኒ ተቐጥቀጡን እሞ ተቐተሉን ኸ ኩሉ ነገር እኮ ጠፊኡ ማለት እዩ። ዋ ንዮሴፍ ከ ከመይ ገይረ እየ ዘረድኦ? እዚአን ነገር እንዳተመላለሳ ከለዋ ማርያም ግን ሓንቲ ውሳነ ወሲና። ስም እግዚኣብሔር ብሩኽ ይኩን። ኣሜን። ሓንቲ ውሳነ ወሲና። ዘገርም ውሳነ እያ ወሲና። እዚ ኩሉ ኣብ ሓሳባታ እንዳዘረ ከሎ ሓሳብ እግዚኣብሔር ኣብ ህይወተይ ይፈጸም። ሞት እውን እንተኾነ ክመውት ድልውቲ እየ ኢላ። እግዚኣብሔር ተመስገን እዩ። ኣሜን። ናይ ሰብ ነገር ኣይግድሰንን እዩ። ናተይ ነገር ጨርቅን መርቅን ንዓይ ኣይግድሰንን እዩ። ወርቅን ብሩርን ኣይግድሰንን እዩ። ወግን ባህልን ኣይግድሰንን እዩ። ስም እግዚኣብሔር ብሩኽ ይኩን። ኣሜን። ሕጊ ኣምላኽ ሓሳቡ ብኣይ ይፈጸም እምበር ብዳርባ እምኒ ምሟቱ እንተኾነ ብዳርባ እምኒ ንምሟት ድልውቲ እየ ኢላ። ንዮሴፍ ድማ ትዘረድእ ኣምላኽ ንዓይ ተዛረበና ኣምላኽ ይዛረብ። ስም እግዚኣብሔር ብሩኽ። እቲ ዋጋ ዝኽፈሎ ክኸፍል ድልውቲ እየ ኢላ። እግዚኣብሔር ተመስገነ ይኹን። ዋጋ ናታ ዝኸፈለቶ ዋጋ ፍጹም ክነዓቕ ዘይክእል ዓብዪ ዋጋ፣ ስጋብ ህይወት፣ ክብረት፣ ኩሉ ጥንጥና ኣቢላቶ ንኣምላኻ ከተስምር ዝወሰነት ሰብ። እግዚኣብሔር ተመስገነ ይኹን። ኣሜን። እሳ ዝገበረቶ ነገር ንዓና ዓብዪ ትምህርቲ እዩ። ሓንትስ እግዚኣብሔር ጥራሕ ይኽበር። ስም እግዚኣብሔር ብሩኽ ይኹን። ሃሌሉያ። ንዓ ድዩ ጥዒምዋ እንድሕር ኢልኩም፣ ንዓ ኣይጠዓማን። እቲ እግዚኣብሔር ብኣኣ ክፍጽሞ ዘለዎ ነገር ግን ንብዙሓት ንምድሓን ስለ ዝኸውን ስም እግዚኣብሔር ብሩኽ ይኹን። ኣሜን። ንማርያም እንዳውም ብኸብዳስ ሰይፊ ሓሊፉ ንዓ ዘሕምም ነገር እዩ። ነቲ ቦኽሪ ወዳ ክስቀል ምርኣይ፣ ኣሕሊፉ ንሞት ክወሃብ ምርኣይ ብጣዕሚ ዘሕምም ነገር እዩ። ሓደ ነገር ግን ተረዳእቶ ነገር ኣሎ። እቲ ዝወለደቶ ውላድ ኖርማል ውላድ ኣይኮነን። እሱ ምምፅኡ ሲ ንብዙሓት ንምድሓን ከም ዝኸውን መልኣኽ ስለ ዝነገራ ናይ ኢየሱስ ክርስቶስ ምውላድ ንብዙሓት ንምድሓን ስለ ዝኾነ ብብዙሓት ምድሓን ንርእሳ ኣሕሊፋ እያ ሂባ። እሳ መስዋእቲ ከፊላ፣ እሳ እቲ ውርደት ኩሉ ተሰኪማቶ ንብዙሓት ንምድሓን ክርስቶስ ኮይኑ ንገብሮ ዘበለ ነገር ኩሉ እግዚኣብሔር ኣባና ዘቐመጦ ነገር ኩሉ ንዓና ዋጋ ዘኽፍለና ክኸውን ይኽእል እዩ። ብዙሕ መስዋእትነት ክንከፍለሉ ንኽእል ኢና። ዘይገበርና ብሕጂ ክንገብር ኢና። ምክንያቱ ብትግሃት ነገልግሎ መስዋእቲ የኽፍል እዩ። ብትግሃት ነገልግሎ ኣገልግሎት መስዋእቲ ከኽፍለና እዩ። ዋጋ ከኽፍለና እዩ። ስለዚ ነዚ ዋጋ ድልዋት ክንከውን ኣለና። እቲ ዘገርመኒ ነገር ግን ዮሴፍ ድማ ሱቕ ኢሉ ሰብኣይ ኣይነበረን። ዮሴፍ ካብ ዘርኢ ዳዊት ዝመፀ፣ እግዚኣብሔር ድማ ብቓሉ ኣብ ማቴዎስ ዝምስክረሉ ጻድቕ ሰብ ነበረ እዩ ዝብለና። ዮሴፍ ድማ እንታይ ነይሩ? ጻድቕ ሰብ እዩ ነይሩ። ስም እግዚኣብሔር ብሩኽ ይኹን። ሕጂ እዚ ጻድቕ ሰብሲ እንታይ ሓሲቡ? ክቡራት፣ ክቡር ሓሳብ ንሕሰብ። ሳሚ እንዳሰበኸ ከሎ እሱ ይመፀለይ ነይሩ። ክቡር ሰብሲ ክቡር ሓሳብ ይሓስብ። ኣብ ክቡር ነገር ድማ እንታይ ይገብር ኢልዎ? ይጸንዕ ኢልዎ። ስም እግዚኣብሔር ብሩኽ ይኹን። ኢሳያስ ከምኡ ኢልና። ስለዚ እንታይ ኢሉ ዮሴፍ? ኖ፣ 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 ኖ። ሕጂ ብዛዕባ ማርያም ወፂኤ ከምዚ እኮ እያ ገይራ፣ ከምዚ እኮ እያ ገይራ፣ ከምዚ እኮ እያ ገይራ ሲ ኢለ ሓጢኣታ ንሰብ ኣይነግርን እየ ኢሉ። እንታይ ደኣ ክገብር እየ? ብሕቡእ ቻው ክብላ እየ። ኣንታ ኣብ ነገርካ እግዚኣብሔር እዩ ዝቕድም። ማርያም ከይተዛረበት ከረድኦ እየ ከይበለት እግዚኣብሔር ቀዲሙ። ሱቕ በል እስኻ፣ ሰብ ዝበለ ይበል። እግዚኣብሔር ግን ሓሊፉ ንዮሴፍ፣ ዮሴፍ ኢሉ፣ እዛ ማርያም ጠኒሳቶ ዘላሲ ኣብ ከብዳ ተቐሚጡ ዘሎ ነገር፣ ኣብ ከብድኺ ተቐሚጡ ዘሎ ክቡር ሓሳብ ናይ እግዚኣብሔር። ሃሌሉያ። ካብ እግዚኣብሔር እዩ። ስለዚ ንምድጋፋ፣ ንዓ ንምሕጋዝ ድሕር ኣይትበል፣ ንምውሳዳ እውን ድሕር ኣይትበል ኢልዎ መልኣኽ እግዚኣብሔር መጺኡ። በየናይ ቋንቋ እሞ ከተረድኦ እያ? ተገይሩ ዘይፍለጥ እኮ እዩ። ንስኻትኩም ድማ ከምኡ ከይትገብሩ። ሓንሳእ እዩ ንደቂ ኣንስትዮ። ኣብ መንፈስ እየ ከይትብሉና ዳሕራይ ድማ። ሓንሳእ ንሓዋሩ መጀመርያ ግዜ፣ መጨረሽታ ግዜ ከምኡ ዝገበረ እግዚኣብሔር ብማርያም እዩ። እግረ መንገደይ። ንመድሓኒ ክውለድ ሓንሳእ ንመጨረሽታ ግዜ ብማርያም እዩ ከምኡ ኮይኑ። ነዚ ግን ንመጀመርያ ብኣኣ ዝኾነ ሰበይቲ ሲ ከመይ ገይራ እያ ንዮሴፍ ከተረድኦ? ተሰሚዑ ይፍለጥ እዩ፣ ተወርዩ ይፍለጥ እዩ፣ ተዘንትዩ ይፍለጥ እዩ። ከመይ ገይራ እያ ከተረድኦ? ነዚ ኣምላኽ ጥራሕ እዩ ከረድኦ ዝኽእል። ስለዚ እቲ ኣይትፍርሕ ዝበላ ባዕሉ ሓሊፉ ንዮሴፍ ተዛሪብዎ። እግዚኣብሔር ተመስገነ ይኹን። ነታ ጠኒሳ ዘላ ሰብ ንምሕጋዛ፣ ነታ ጠኒሳ ዘላ ሰብ ንምድጋፋ፣ ስጋብ ትሓርስ፣ ኣብ ስደት ግዜ፣ ኣብ ግብፂ ዝኸድሉ ኩሉ እዋን ንዓዓ ብኽቡር እንዳኽበረ ዝደገፈ ዝሓገዘ ዮሴፍ መን ተዛሪቦ እዩ? እግዚኣብሔር ተዛሪቦ። ስም እግዚኣብሔር ብሩኽ ይኹን። ስለዚ እሳ መስዋእቲ ከፊላ ነቲ እሳ ዝፈርሓቶ ነገር ድማ ወይ ንሕቶ ኮይንዋ ንዝነበረ ነገር እግዚኣብሔር ሓሊፉ ክገብሮ ከሎ ንርኢ። እግዚኣብሔር ተመስገነ ይኹን። ፕሮግራም ነዊሕ ስለ ዝወሰድና ብዙሕ ክዛረብ ምኸኣልኩ፣ ግን ነቶም ጠኒሶም ዘለዉ ሎሚ ዮሴፋት እግዚኣብሔር ይዛረበኩም ኣሎ። ብዙሕ ጸጋታት ኣሎ። ቅድሚ ሕጂ እውን መጽሓፍ ተመሪቑ እዩ። እግዚኣብሔር ተመስገነ ይኹን። ሎሚ ሲዲ፣ ጽባሕ እውን ሲዲ ክመጽእ እዩ። ካልእ ካልእ ነገራት እውን ጸጋታት እግዚኣብሔር የውጽእ። ነፍሲ ወከፍና በቲ እግዚኣብሔር ኣባና ዘቐመጦ መኽሊት ንኽንዓዪ ንንቃሕ። ሳሚ ወንጌላዊ ከምኡ እዩ ክብለና ጸኒሑ። ንሕናሲ ተጸዋዕናሉ ጻውዕት ኣለና። ነፍሲ ወከፍና ክንዓዮ ተዋህበና ዕዮ ኣሎ፣ ከከም ዓቕምና። መኽሊትና ግን ኣይንቕበሮ። ንሰባት ምድሓን ኢና ተጸዊዕና ዘለና። መንፈሳዊ ነገርና ንነቓቕሓዮ ውሽጥና። እግዚኣብሔር ድማ ዓብዪ ነገር ክገብር እዩ ኣብ ህይወትና። እግዚኣብሔር ክጽውዓና ከሎ ከሕስረና ዘይኮነስ ከኽብረና፣ ካባና ክቡር ነገር ክወጽእ፣ ንዓና ክጠቅም ጥራሕ ዘይኮነስ ንብዙሓት ንምድሓን ዝጠቅም። ሎም መዓልቲ ሰይደ ንምርቕ ኣለና። እግዚኣብሔር ተመስገነ ይኹን። እዚ ንብዙሓት ሰሚዖም ናብ ምድሓን ክመጹ። ንሄኖክ ክንዲ ምንታይ መስዋእቲ ከፊልካሉ እንድሕር ኢልናዮ፣ ክልተ ሰለስተ ሕቶታት ስለ ዘለወኒ ክትመልሰለይ ኢኻ። ብዙሕ መስዋእቲ ከፊሉ እዩ። ገሌና ዮሴፍ ክንከውን ይግብኣና እዩ። እሳ ንብዙሓት ንምድሓን ዝኸውን ኣብ ከብዳ ሒዛ ጽዒራ ስጋብ ተውጽኦ እሞ እሱ ነታ ኣገልግሎት ስጋብ ዘገልግል ዮሴፍ ደድሕሪ መን ነይሩ? ደድሕሪ ማርያም። ሰፖርት ገብራ ነይሩ። ብኩሉ ዘድልያ ነገር ይሕግዛ ነይሩ። ኣጆኺ ኣብ ጎንኺ ኣለኹ። ነቶም ከምዚ ዓይነት ጸጋ ዘለዎም ሰባት ኣጆኹም ክንብሎም ይግብኣና እዩ። እግዚኣብሔር ተመስገነ ይኹን። ስለዚ ኣሕዋተይ፣ እቲ ተዋሂቡና ዘሎ መኽሊት ኣይንቕበሮ። ምናልባሽ ኣብ ድንግርግር ዘለና እውን እንተለና ኣምላኽ ከብርሃልና እዩ። ብንእሽተይ ነገር ግን ክንጅምር ንኽእል ኢና። ብንእሽተይ ነገር ጀሚርና ኣገልግሎትና እንዳዓበየ ክኸይድ እዩ። እግዚኣብሔር ተመስገነ ይኹን። ኣሜን። ዘርኢ ንእሽተይ ነገር እያ። ሃሌሉያ። እሳ እንዳበቆለት እንዳበቆለት ዓቢ ድሓራይ ድማ ዝብላዕ ፍሬ ተውፅእ። እግዚኣብሔር ተመስገነ ይኹን። ገለ ዘርኢ እግዚኣብሔር ዘቐመጣ ነገር ንዓ ክነዕብያ ንፈትን። እግዚኣብሔር ድማ ድንቂ ነገር ኣብ ህይወትና ክገብር እዩ። እሱ ክፅዋዕና ከሎ ድማ ከኽብረና ስለ ዝኾነ ኣሕሲሩ ኣይፈልጥን ስለ ዝኾነ ንኩሉ እንዳረድአ እግዚኣብሔር መጎስ ኣብ ልዕሌና ክገብር እዩ። እግዚኣብሔር ተመስገነ ይኹን። ሕጂ ንሄኖክ ኣብዚ ክፅውዕ እሞ ሓደ ሰለስተ ኣርባዕተ ዝኾና ሕቶታት ኣለዋኒ። ናይ ሄኖክ ባክግራውንድ ቁሩብ ኣፅኒዕ ኣለኹና። ስም እግዚኣብሔር ብሩክ ይሁን። በዓልቲ ቤተይ ክምርዓው ከለኹ ሓንቲ መዝሙር ነይራትኒ እና ኣብቲ መርዓይ ክዝምር ኢለ ሽዑ ብዙሕ ክርስትያናት ኣይነበርናን። ኤኒወይ ዝነበሩ ኤርትራውያን ዓዲመ። ሽዑ ሓደ ጊታር ዝፃወተለይ ወዲ ነይሩ። እግዚኣብሔር ኣብ ምድረ በዳ እዩ ተራኺቡኒ ንዓይ። ስም እግዚኣብሔር ብሩኽ ይኹን። ብጣዕሚ ብፅምዋ ተዋሒጠሉ ኣብ ዝነበርኩሉ እዋን እዩ እግዚኣብሔር በፂሕኒ። ከምዚ ቀሊል ሰብ ድማ ከይመስለኩም ንምእማንሲ ብጣዕሚ ርሑቕ ዝነበርኩ ኤቲስት እየ ነይረ። ብሳይንስ እየ ዝኣምን እና ብዙሕ እየ ዝፈላሰፍ ብዛዕባ ህይወት። እና ኣብቲ ኩነታት እዩ ጎይታ ረኺቡኒ፣ ግን ምድረ በዳ ድማ ኮይኑ ነይሩ ህይወት። ሕጂ ጎይታ ምስ ተቐበልኩ ግን ሓንቲ መዝሙር ሂቡኒ፣ ኣብ መርዓይ ክዝምራ ኢለ። ኣብ ጸምጸም በረኻ ኢየሱሰይ ኣብ መንገደይ ረዳእየይ ኮይኑ ኣድሒንዋ ነፍሰይ ትብል መዝሙር ኣብቲ መርዓይ ብጊታር ተዓጂበ ዘሚረ ነይረ። ከምዚ ሕጂ ዘይኮነ ድምፀይ ማለት እዩ። ዝምር እየ ኣክቹዋሊ። እና ገለገለ ፖለቲከኛታት ሽዑ ድማ ክስታይ ነይሩ፣ ውዕውዕ ግዜ ስለ ዝነበረ፣ ባህሊ ክስታይ ዝብሉ ድማ ኣብኡ ነይሮም እዮም። እዚ ወዲ ደኣ ክንደይ ጥዑም ድምፁ ኣብቲ ናትና ክስታይ ሲ ደይነእትዎ ገለ ኢሎም እና መፂኦም ሓቲቶምኒ። ኣይ ኣነ ክዝምር ተኮይነስ፣ ሙዚቃ ክፃወትን ከምኡ ክገብር እንተኮይነስ ንኣምላኽ እየ ዝዝምር እምበር ከምኡስ ኣይገብርን እየ ኢለዮም። ኖ ኖ፣ እንታይ ድዩ መሲልካ ናይ ክስታይ ጉዳይ እኮ እዩ፣ ናይ ገለመ ጉዳይ እዩ ገለ ኢሎም። እወ ናይ ኩሉ ጉዳይ ይኹን ኣነ ኣፈይ ክኸፍት ተኮይነስ ክዝምር ጥራሕ እየ ኢለ መሊሰሎም። ክብሪ ንኣምላኽና ይኹን። ስጋብ ሕጂ ድማ ኣለኹ። ሄኖክ ቤተሰብካ ዝመጻእካሉ ኩነታት ኣትሞስፈር ናብዚ መንፈሳውነት ቁርጽ ቅብጽ ኣቢልካ ንክትመጽእ ሲ ቀሊል ኣትሞስፌር ኣይነበረን። ብጣዕሚ። ሕጂ ቁርብ ብዛዕባ ኣሲ ከመይ ጌርካ ኢኻ ካብኡ ሓራ ወፂኻ ሞት ይኹን ህይወት ከምዚ ማርያም ዝገበረቶ ንኣምላኽ እየ ዘገልግል ዝበልካ ኣላ ቁርብ ንዓቶም። ኦኬ፣ ብጣዕሚ ጽቡቕ፣ ደስ ይብለኒ። ካበይ ከም ዝጅምር እኳ ኣይፈልጥን። ካበይ ከም ዝጅምር ኣይፈልጥን፣ ግን፣ ድሕሪ ኣገልግሎት ያው፣ ሓደ ግዜ ካብ ኣገልግሎት ናብ ኣስመራ መፅየ ምስ ቤተሰበይ ኣብ መህረም ጨረ ኣከባቢ እቕመጥ ነይረ። ብድሕሪኡ፣ ንቤተሰበይ እንታይ ይብሎም ነይረ፣ ካብ ኤርትራስ ክወፅእ ኣለኒ ኢለስ ብፍላይ፣ ፋዘር ማዘር ብጣዕሚ፣ ክስታይ ይገብሮም ነይረ ማለት እዩ። ይጨቕጭቖም ነይረ። ክወፅእ ኣለኒ፣ ክወፅእ ኣለኒ እንዳበልኩ ነግሮም ነይረ። ምክንያቱ ክወፅእ ስለ ዝደሊ ጥራሕ። ኦኬ፣ ክትወፅእ ደሊኻ ኢሎም ንሶም ከዓ መንገድታት የናድዩ ነይሮም ማለት እዩ። የናድዩ ሽዑ ኣጋጣሚ፣ ዘመድ ኣለና ኣብ ዓሰብ ኣከባቢ፣ ንየመን ክኸይድ ይሓስብ። ንየመን ክኸይድ ይሓስብ እሞ ምስ ቤተሰብ፣ ምስቶም ኣብኡ ዘሎ ቤተሰበይ ኣብ ዓሰብ ማለት እዩ፣ ደቂ ሓትነይ ገለ ናብኡ ሰዱኒ። ፍላይት ቆሪጾም ካብ ኣስመራ ማለት እዩ ናብኡ ሰዱኒ። ሓሳበይ ንየመን ክኸይድ እዩ በቃ። ሽዑ ኣብ ዓሰብ 6 ወርሒ ተቐሚጠ ማለት እዩ። 6 ወርሒ ይቕመጥ። 6 ወርሒ ኣብ ዝተቐመጥኩሉ እዋን፣ ደቂ ሓትነይ ኣመንቲ እዮም፣ ኩሎም ኣመንቲ እዮም። ግን ንሳቶም ኣመንቲ ስለ ዝኾኑ ኣይኮነን ኣማኒ ክኸውን ክኢለ። ቸርች ኖርማል ንኺድ ይብሉኒ፣ ይኸይድ። ኣብቲ ቸርች፣ ኣብቲ ዓሰብ ዝነበረሉ፣ ኣብኡ ኣብቲ ዝኸድኩሉ እዋን ብፍላይ፣ ኩሉ ሲ ኣገልግሎት ኮይዱ፣ ኩሉ በቃ ኣብ ውግእን ገለን እዩ እምበር፣ ቸርች ከምዚ ኖርማል ዝምለኸሉ ሰዓት ኣይነበረን። ዳርጋ ዝተኸልከለሉ እዋን እዩ ነይሩ። እዚስ ኣብ 2000 ኣከባቢ ገለ ክኸውን ማለት እዩ። ኣብኡ ከይድ ምስኦም ቸርች የምልኽ ማለት እዩ። ውሑዳት ሰባት ኢና፣ ብጣዕሚ፣ ብጣዕሚ ኣዚና ውሑዳት ሰባት። ምናልባት 10፣ 15 ገለ ትኾንና ማለት እዩ። ግን ከምዚ ብሕቡእ ማለት እዩ። ነምልኽ ምስኦም ገለ መለ። ሕጂ ኖርማል እየ ዘምልኽ፣ ተረዲእኒ ኣይኮነን ምስኦም ቸርች ዝኸይድ ገለ መለ። ያው ስለ ዝኸድ ዘለዉ ጥራሕ ይኸይድ ቸርች እምበር ስለ መንፈሳዊ ነገር ተረዲእኒ ኣይኮነን። ሽዑ ከምኡ እንዳበልና፣ ከምኡ እንዳበልኩ ቅጽል፣ ሓደ ሓደ ግዜ ኣብቲ ቸርች ኦርጋን ኣላ፣ ከምዚ ፒያኖ ነገር ኣላ። ይኸይድ እሞ ይሃርም። ክሃርም ከለኹ ኣብኡ እንታይ ዝሃርም? ደርፊ እየ ዝሃርም። ኣብቲ ፒያኖ ደርፊ ይሃርም። ልክዕ መንፈሳውያን ኣሕዋት ክምጹ ከለዉ ካብቲ ኣገልግሎት፣ እሶም ጸሚእዎም፣ ጸሎት ጸሚእዎም ክጽልዩ እዮም ዝመጹ። እታ ዝረኸብዋ ግዜ ክጥቀሙላ እዮም ዝደልዩ። ኣነ ደርፊ እየ ዝሃርም። ልክዕ እሶም ክመጹ ከለዉ ናብ መዝሙር እቕይራ። ሕጂ ከምኡ ገብር ነይረ ማለት እዩ፣ ተደጋጋሚ። ደሓር እንታይ ይኸውን? እዞም ሰባት፣ እዞም ኣሕዋት ማለት እዩ፣ ብጣዕሚ ብሩኻት ኣሕዋት እዮም። ሪኦምኒ ገለስ፣ ያው ደርፊ ክሃርም ከም ዝጸናሕኩ ፈሊጦም ኣለዉ ኦሬዲ። ይርእዩኒ እሞ፣ "ክጽልየልካ ዶ ፍቓደኛ ዲኻ?" ይብሉኒ። እወ፣ ጸልዩለይ፣ ጸገም የብሉን። ደሓር ክጽልዩለይ ከለዉ፣ ርእሰይ ሒዞም ገለ ብሽም የሱስ ገለ መለ ከለዉ፣ እንታይ እዮም ይላገጹለይ እዮም ዘለዉ ዋላ እንታይ እዮም ገለ ጥራሕ እየ ዝብል። ማለት ከምዚ ንዓይስ ሓድሽ ነገር እዩ። ከምኡስ ርእየ ኣይፈልጥን እየ። ደሓር እንታይ ይኸውን? ይጽልዩለይ፣ ተንበርኪኾም ይጽልዩለይ፣ ይጽልዩለይ፣ ይጽልዩለይ። ሽዑ ዋላ ሓንቲ፣ ዋላ ሽዑ ከማን ዋላ ሓንቲ ዝተረድአኒ ነገር የለን። በእምሮ ስኢለ ጥራሕ ብድሕሪ ጸሎቶምሲ ስኢለ ከምዚ ክላዝ ስኢለ ገለመለ ጥራሕ ዓይነት ይወስዶ ማለት እዩ። ደሓር ግን ንዓይ ብዘይርድአኒ መልክዑ፣ ኣብቲ ገዛ ዝነብረሉ ዝነበርኩ ኣብቲ ውሽጢ 6 ወርሒ ማለት እዩ፣ እንዳ ሓትነይ መዝሙር ይሰምዕ፣ ተደጋጋሚ መዝሙር ይሰምዕ። ናይ በዓል ዮናታን ሶስና መዝሙር ይሰምዕ፣ ናይ በዓል የማነ ይሰምዕ ነይረ። ይሰምዕ፣ ይሰምዕ፣ ይሰምዕ። ሕጂ እውን ስኢሉ ኖርማል ሙዚቃ እዩ ንዓይ። ደሓር እዚ መዝሙር እዚ ይሰምዖ፣ ደጋጊመ ይሰምዖ፣ ደጋጊመ ይሰምዖ። ንየመን ክኸይድ ኣይከኣልኩን። ንየመን ክኸይድ እንታይ፣ ምስቲ ዝተሰማምዕዎ ዓፋር ዝነበረ ወዲ ከሳግረኒ ማለት እዩ። ንሱ እንታይ ይገብር? ምስ መንግስቲ ርክብ ስለ ዘለዎ የትሕዘኒ፣ የእስረኒ ማለት እዩ። ኣብ ወይኒ ቤት ኣቱ። ምስቶም ፖላይስ ተመሳጢሩ ማለት እዩ፣ የትሕዘኒ፣ ኣብ ወይኒ ቤት ኣቱ። ብጣዕሚ በቃ እቲ ሰዓት እቲ ኣብ እስር ቤት ምእታወይ ጥራይ ብጣዕሚ ሓሪቐ ማለት እዩ። ሽዑ ከሕፅረልኩም እቲ ጉዳይ፣ እንታይ ይኸውን? ናብ ኣስመራ፣ ኣብ ኣስመራ ክትከይድ ኣለካ ይበሃል። ኣስመራ ከይድ። ኣስመራ ምስ ከድኩ፣ ያው ኣብ ወይኒ ቤት ንስኻ ትሕት ብዙሕ ክስታይ ኣይኮንካን፣ ኣብ ናይ ወታደር ቤት ፍርዲ ማለት እዩ። ብዙሕ ሪከርድ የብልካን፣ ስለዚ ነፃ ኢልናካ ኣለና። ካብ ሕጂ እኒኦ ግን ኣብዚኣ ኣብዘን ውሽጢ 2 ዓመት እንድሕር ስግረ ዶብ ክትገብር ጀሚርካ፣ 2 ዓመት ብዘይሕቶ ክትእሰር ኢኻ ኢሎም ኣጠንቂቖም ይሰዱኒ። ከምዚ ተባሂለ ከለኹ እንታይ ኢለ ይጽሊ ናብ ኣምላኽ? ጎይታ፣ ናብ ኢትዮጵያ ተስጊርካኒ፣ ሓቀኛ ኣምላኽ ተኾንካ፣ ናብ ኢትዮጵያ ክሰግር እብሎ። ከምኡ ኢለ ይጽሊ ማለት እዩ። ደሓር እግዚኣብሔር ዝሰኣኖ ነገር የለን። የስግረኒ። የስግረኒ። ደሓር ምስ ሰገርኩ ደሓር ኣብ ኢትዮጵያ ክኽተለካ ኢለዮ። ኣብ ኢትዮጵያ እንድሕር ኣስጊርካኒ ብትኽክል ንዓኻ ክስዕብ እየ ኢለዮ። ኣብ ኢትዮጵያ ደሓር ከምቲ እሱ ዝደልዮ ኣይኮንኩሉን። 4 ዓመት ከምቲ ኩሉ ሰብ ዝነብሮ ዓለማዊ ህይወት እየ ነይረ ማለት እዩ። ድሕሪኡ ወዲ ሓትነይ ካበይ ይመጽእ? ካብ ኣስመራ ይመጽእ። ብጣዕሚ ናይ ጸሎት ሰብ እዩ። ይመጽእ እሞ ክረኽበካ ደልዩ ኣሎ ይብሉኒ ሰባት። ወዲ ሓትነኻ መጺኡ ኣሎ፣ ክረኽበካ ደልዩ ኣሎ። ክትረኽቦ ትደሊ ዲኻ? እወ፣ ክረኽቦ ደሊ እየ ገለ። ይረኽቦ። ኣብቲ ኣዲስ ኣበባ ተኻሪዋ ዘሎ ገዝኡ ፒያሳ ከባቢ ይኸይድ። ደሓር መዝሙር እሱ ኸዓ ገዝኡ ኣይፈልን እዩ። መዓስ ሲዲ ዘለዎ መዝሙር። ናይ በዓል ኬፋ፣ ናይ በዓል ቤቲ ተዘራ፣ ናይ በዓል ብዙሕ በቃ ናይ በዓል ተኸስተ ጌትነት፣ ብዙሕ ብዙሕ መዝሙር እዩ ዘለዎ። ናይ ዮናታ ሱሱና መዝሙር ኣሎ። ደሓር ልክዕ ኣብቲ ዓሰብ ዝውልዖ ዝነበረ መዝሙርሲ ኣብኡ ምስ በልዖስ ልክዕቲ ኣብኡ ዝስማዓኒ ዝነበረ ዓይነት ሰላም ይስማዓኒ ማለት እዩ። መዝሙር ክሰምዕ ከለኹ ሰላም ይስማዓኒ። ሽዑ እንታይ ኢለ ይውስን? ጎይታ ክቕበል ኣለኒ ብውሽጢ ይውስን። የመስከረለይ ንሱ ጎይታ ክቕበል ኣለኒ። ግን እንታይ ነይሩ ውሽጠይ? 30 ግጥምን ዜማን ነይሩ። ልዕሊ 30 ዝኸውን ግጥምን ዜማን ነይሩ ንደርፊ ማለት እዩ። ስቱድዮ ጥራሕ ኣቲኻ ትሰርሖ ነይሩኒ። 4 ዓመት ዝሰራሕክዎ ማለት እዩ። ዓለማዊ ከለኹ ዝሰራሕክዎ። ደሓር እዚ ግጥምን ዜማን እዚ ገዲፈስ ሕጂ ጎይታ ክቕበል ማለት 4 ዓመት እየ ለፊዐሉ። ክቕበል ማለት ድዩ ጎይታ ኢለ ብውሽጠይ ስኢለ ይሰላሰል። ደሓር እስኪ ደሓን ን4 ወርሒ ክፍትኖ እየ ኢለ። ን4 ወርሒ ክፍትኖ ኢለ ናብ ጎይታ ይቕበል ማለት እዩ ኖርማል። ኣብዚ ሬማ ቸርች ሜክሲኮ ከባቢ እዩ ነይሩ። ጎይታ ይቕበል። ብጣዕሚ ጽቡቅ ግዜ ነይሩ። ጽቡቅ ናይ ቃል ግዜ ነይሩ። ይቕበል፣ ጎይታ ተቐቢለ 4 ወርሒ ቸርች ከይድ ይጅምር፣ ክመላለስ ይጅምር። ሽዑ ዝተሰማዓኒ ሰላም እዚ ኢለ ክገልጾ ኣይክእልን እየ። ጎይታ ምስ ሓዘ ኣይሰደካን። ኣሜን። ኣብ ዝወሰንኩሉ ሰዓት እንታይ እዩ? ሕማቕ ሰዓት እዩ ነይሩ። እንታይ እቲ ሰዓት እቲ? ብሊብያ ከይዶም ዝኽእሉ ሰባት ኩላሊቶም ወፂኡ ይሽየጥ እዩ ነይሩ። ኣነ ምንም ስለ ዝኾንኩ ኣይኮንኩን ኣብ ቅድሚ ኣምላኽ ምሕረቱ ጥራሕ እዩ። ኣሜን። ኣብዚ ሰዓት በቃ ጨኪነ በቃ ክኸደሉ ዝወሰንኩ ሰዓት ከምዚ ዝብል ድምፂ መፀ። ሓሲብካዮ ዘለኻ መንገዲ ሞት ኣለዎ። ሰንቢደ ሽዑ ሰንቢደ። ምኽንያቱ ሰሚዐዮ ዘይፈልጥ ድምፂ። ሽዑ ጎይታ ዝገበርካ ግበረኒ፣ ኣብዛ ዓዲ እዚ ክነብር እየ ኢለ ወሲነ ማለት እዩ። ፍቓድካ ክሳዕ ዝመፀለይ ኣብዛ ዓዲ ክነብር እየ ኢለ ወሲነ ማለት እዩ። ብድሕሪኡ ሓወቦይ ብዝወድኦ ፓስፖርታ ስደደለይ ብዝወድኦ ነገር ገለ ኣብዛ ዓዲ ክመፅእ ክኢለ ብዘይ ምንም ፀገም፣ ብዘይ ምንም ናይ ምድረ በዳ ላይፍ ገለ ምንም ማለት እዩ። ብዘይ ናይ ሊብያ ብዘይ ዳይሬክት መፅእ ፍላይት። ኣሜን። እዚ ይመስል ብሕፅር ዝበለ መልክዑ ማለት እዩ። ሃሌሉያ። እዚ እግዚኣብሔር ኣብ ልብኻ ዘቐመጦ ነገር ንኽትፍጽሞ እቲ ደርፊ እግዚኣብሔር ሰናይ እዩ። ምክንያቱ ሄኖክ ይቕሬታ ረሲዐልኩም። እቲ ደርፊ ጎይታ ክቕበል ከለኹ ኣቃጺለ ኖት ብኮምፒውተር ዝተጻሕፈ እዩ ነይሩ። ክርቢት ገይረ ኣቃጺለ። ኣሜን። እግዚኣብሔር ንሄኖክ ክዝምር እምበር ክደርፍ ፍቓዱ ይነበረን። እግዚኣብሔር ተመስገነ ይኹን። ብእዋኑ፣ ምኽንያቱ ኣብ ደርፊ ዓለም ካልእ ህይወት እዩ ዘሎ። ብሓቂ ካልእ ህይወት እዩ ዘሎ። ብደንቢ ኣጋንንታውን ሰይጣናውን ዘለዎ። እቶም ፍሉጣት ደረፍቲ ብዘየገድስ፣ ኣነ ብደንቢ ስለ ዝፈልጥ እየ ብዛዕባ ደርፊ። እቶም ፍሉጣት ደረፍቲ መጀመርያ ናብ ጎንደር እዮም ዝኸዱ፣ እቲ ሲዲ ናቶም ሒዞም። ኣብኡ ብደንቢ እዩ ዝድገመሉ። ብደንቢ ተደጊሙ፣ ብዘየገድስ ኣየናይ ደራፋይ፣ ብሓቂ ብዘየቀልዓለም። ከምኡ ከይተገብረ፣ እቲ ዝሸጥዎ ኣይሸጥዎን እዮም፣ ካሴት ይኹን ሲዲ። ሽዑ ንሰብ ከዕብድ ምእንታን ተደጊምዎ እዩ ዝሽየጥ። ስለዚ ኣብኡ ድማ ምስ ኣተኻ፣ ምስቲ ገንዘብ፣ ምስቲ ፌም፣ ምስቲ ኩሉ ነገራት፣ ተፈላጥነት ገለ፣ ብዙሕ ማእሰርቲ እዩ። ናብኡ ክትወፅእ ኣቲኻ እንድሕር ኮንካ ክትወፅእ ብጣዕሚ ከቢድ እዩ። ስለዚ እግዚኣብሔር ሲ ኣየእተዎን። ምኽንያቱ ካብዚ ዝበርትዐ ምውፃእ እዩ ዝኸውን ነይሩ። ምናልባሽ ብህይወት እውን ዘይምንባር ክህሉ ይኽእል እዩ ነይሩ። እግዚኣብሔር ግን ካብዚ ኩሉ ሓልይዎ። እግዚኣብሔር ተመስገነ ይኹን። ኣሜን። እቲ ናይ ኣምላኻዊ ነገር ኣብ ህይወትካ ክመጽእ፣ መዛሙራት ክትቅበል፣ ክትዝምር፣ መቸም መስዋእትነት የኽፍል እዩ። ኩልና ንሰርሕ፣ ንኣቱ፣ ንወጽእ። ሓደ ነገር ዘርእየካ ነገር ግን ኣብቲ መዝገብካ ዘለዎ ልብኻ ድማ ኣብኡ እዩ ዘሎ። ስም እግዚኣብሔር ተመስገነ ይኹን። ንብዙሓት መልእኽቲ ክኸውን ይኽእል እዩ። መዝገብና ኣበይ እዩ ዘሎ? ወንጌላዊ ሳሚ ደጋጊሙ ይዛረብ ነይሩ። ናይ ላባን መዝገቡ ኣበይ እዩ ነይሩ? ኣብ ኣባጊዑ እዩ ነይሩ። እቲ ናይ እግዚኣብሔር ነገር ኣየስተውዕልን እዩ ነይሩ። ኣብ ልብና እንታይ ኣሎ? ሄኖክ፣ እዚ ነገር ኣብ ልብኻ ክመጽእ ከሎ ከመይ ጌርካ ኢኻ ተጊህካሉ? ሲዲ ብዙሕ መዛሙራት ክህልዎ ኣለዎ። ሕጂ ነዚ ክትገብርሲ ብግዲ እዩ ኮፍ ክትብል፣ ክትገጥም፣ ገለ ክትገብር። ከመይ ነይሩ ግዜኻ? ጽቡቕ ሕቶ ብጣዕሚ። እቲ ተስጦ ብፋሚሊ ደረጃ ተዋሂቡና እዩ። ግን እቲ ምርጫ ናተይ እዩ። ኣነ ኸዓ ክዝምር መሪጸ ማለት እዩ። ኣሜን። ክብሪ ንኣምላኽ ይኹን። ሃሌሉያ። መዝሙር ሲ ውሑድ እዩ ንኣምላኽ፣ ኣዝዩ ውሑድ እዩ። ንእግዚኣብሔር ካልእ ይግብኦ። ሃሌሉያ። መዛሙር ይፈስስ እዩ ኣብ ውሽጠይ ኩሉ ግዜ። ኣዝዩ ዝፈስስ። ኣሜን። እንደውም ኣነ ከምቲ ዝድለ መዝሙር ኣይወጻኹን እየ ዝብል። መዛሙር ኣዝዩ ዝፈስስ ኣምላኽ ብኡ ከዓ ኣነ ዝጸናናዕ ብጣዕሚ። ኣሜን። ብጣዕሚ እየ ዝጸናናዕ ብመዝሙር ማለት እዩ። ቤተሰቡ እቲ ዝነበሮ ኣትሞስፌር ክትደርፍ እምበር ክትዝምር ዘኽእል ኣትሞስፌር ኣይነበረን። ኣቦኡ ፍሉጥ እዮም፣ ኣሕዋቱ ፍሉጣት እየን። ኣነ እኳ ኣይፈልጠን እየ፣ ግን ኢንፎርሜሽን ኣኪበ እና ካብቲ ዘለዎ ቦታ ወፂኡ እሱ ንእግዚኣብሔር ክዝምር፣ በቃ እስኻትኩም ትገብርዎ ኣይገብርን እየ ኣነ ክብል፣ ቤተሰብ እንታይ ይብል፣ ዝፈልጥዎ ኣዝማድ እንታይ ይብሉ ብዘይገድስ፣ ኣነ ግን ድሕሪ ሕጂ ንኣምላኽ እዩ ዝቕደስ ኢሉ ከምኡ ስቴፕ ክወስድ ከሎ ዓብዪ ስጉምቲ እዩ ወሲዱ። ስም እግዚኣብሔር ብሩኽ ይኹን። እግዚኣብሔር ድማ ረዲእካ። መቸም ሴዴ ከተውፅእ ከለኻ ገለገለ ኣሕዋት ክሊፕታት ሰሪሖም፣ ነቲ ሙዚቃ ክቀነባበር ዋጋ ከፊሎምሉ እዮም። ብጀካ እቲ ጻዕርኻ፣ ብጀካ እቲ ድኻምካ፣ እዚ ሴዴ ከምዚ ኮይኑ ተሓቲሙ ናብ ሰብ ክበጽሕሲ፣ ሓይልኻን ክእለትካን ጻዕርኻን ጥራሕ ዘይኮነሲ፣ ብገንዘብ እውን ኮስት ገይሩካ እዩ። እወ፣ እንታይ እዩ ናተይ ሓሳብ? ኣንቶይ ትዛረብ ከለኻ ልበይ ነደኒ ነይሩ። መኽሊትኩም ኣሽርፉ እንዳበልካ። ኣብ ውሽጠይ መዝሙር ይእከብ፣ ይእከብ፣ ይእከብ። ጽባሕ ንግሆ እግዚኣብሔር ክሓተኒ እዩ። ክዝምረሉ ኣለኒ። ሃሌሉያ። ናይ ዋጋ ኣተጠንን ጥራሕ ዘሚረ እግዚኣብሔር ክኸብር እዩ። ኣሜን። ብዋጋ ረብሓ እውን ርእየ ኣይኮንኩን ኣነ ክዝምር። ከይደ ስቱድዮ ቀርፅ ርእየ፣ ወሲና ማለት እዩ። ኣብዚ ሎሚ እዋን ሲ ዋላ ሓንቲ መኽሊት ሓሲበ እየ ግን ኣነ ሰሪሐዮ። ኣሜን። መኽሊተይ ከሽርፍ ኣለኒ ኢለ ሓሲበ ሰሪሐዮ። ክብሪ ንኣምላኽ ይኹን። ኣሜን። መቸም ከምዚ ክገብር ከሎ ቤተሰብ ኣብ ኣዲስ ኣበባ ከም ዘለውካ እፈልጥ ኣለኹ። ብዙሕ ዝጽበየካ ነገራት ካባኻስ ኣሎ እዩ። እንደገና ድማ እዚ ግን ይዓቢ ኢልካ ነዚ ምግባርካ ግን እግዚኣብሔር ተመስገነ ይኹን። መመሊሹ እቲ ኣብ ውሽጥኻ ዘሎ ምእንቲ ክቕጽል እግዚኣብሔር ጸጋ ክበካ። ኣሜን። እስኻ ዝኸፈልካዮ ዋጋ ንእግዚኣብሔር ንዓኻ ሂደት እዩ። እዚ እኳ ክውሕዶ ትብል ኣለኻ። ኣሜን። ግን ዋጋ ከፊልካሉ ኣለኻ። ብሕጂ ድማ ዋጋ ትኸፍለሉ መኽሊትካ እንዳዓበየ ንኻልኦት እውን እንተዕብየሉ መኽሊት ኣብ ውሽጥኻ ኣሎ። ኣሜን። እግዚኣብሔር ጸጋ ክበካ፣ መመሊሱ ክውሰካ፣ ነገርካ ኩሉ ድማ ጥርንፍንፍ ኣቢሉ ብምሉእ ሓይልኻ ንእግዚኣብሔር ምእንቲ ከተምልኾ ከተገልግሎ ክትክእል ኣይኮነን ድዩ? እግዚኣብሔር ተመስገነ ይኹን። ንሕና ድማ ከም ዮሴፍ ክንከውን፣ ከምዚ ዓይነት ዝኣመሰሉ ኣሕዋትና ዝጽሕፉ ይኹን ዝዝምሩ ይኹን ክንድግፎ። ዮሴፍ ንማርያም ሓሳብ እግዚኣብሔር ይፈጽም፣ ንምድሓን ብዙሓት እግዚኣብሔር ከም ኣቕሓ ገይሩ ይጥቀመልኪ ኣሎ እሞ ሰፖርት ክገብረኪ ኣብ ድሕሬኺ ኣለኹ ክንብል ሎሚ እግዚኣብሔር ይዛረበና ኣሎ። ከምቲ ንዮሴፍ ብሕልሚ ተዛረቦ፣ ከምዚ ዓይነት ኣብ ውሽጦም ጾር ዘለዎም፣ ጥንሲ ዘለዎም ሰባት ስጋብ ዝሓርሱ፣ ስጋብ ንምድሓን ዝኸውን እቲ ናቶም ጸጋ ከም ዮሴፍ ክንሕግዝ እግዚኣብሔር ይጽውዓና ኣሎ። ስም እግዚኣብሔር ብሩኽ ይኹን። ነፍሲ ወከፍና ጸጋታትና ከነሽርፎ ናይ እግዚኣብሔር ፈቃድ እዩ። እግዚኣብሔር ተመስገነ ይኹን። ንሄኖክ ክንጽልየሉ ኢና። ኣሜን። ነቲ ሲዲ ድማ እዚ ኩሉ ደኺሙ፣ እዚ ሲዲ ንሳቶም ኣድጊሞም፣ ደረፍቲ ኣድጊሞም ሰባት ከጸልሉ ብፍቕሪ ብገለ ናይ ሓሶት ነገር። ንሕና ግን እዚ ሲዲ ንምድሓን ምእንቲ ክኸውን እግዚኣብሔር ተመስገን ይኹን። ዝሰምዕዎ ናብ ህይወት ክመጹ። ሄኖክ እንታይ ኢሉ? መዝሙር እሰምዕ ነይረ። ብመዝሙር ኣነ ናብ ጎይታ ዝመጻእኩ ብመዝሙር እዩ። ብሓቂ እየ ዝነግረኩም ዘለኹ፣ ብመዝሙር እየ መጽየ። ብዙሕ ምስክርነት ኣይዓጀበንን። ህይወተይ ተለወጠ ግን ብመዝሙር እዩ። ስም እግዚኣብሔር ተመስገነ ይኹን። ዳርጋ 500 ዝኸውን ካሴታት ነይርኒ፣ ናይ ኣምሓርኛ፣ ናይ እንግሊዝኛ፣ ገለመለ፣ ናይ ትግርኛ፣ ገለመለ። ሓደ መዓልቲ ነዚ ነገር እዚ ንሰብ ክህቦ እየ ገለ ኢለ፣ በቃ ካሴታተይ ኩሉ ብሻንጣ ሒዘ ንሰብ ክህቦ ክብል ከለኹስ፣ እዋ፣ ንዓኻ ዘይጠቐመካስ መሊሽካ ሰብ ከተጸልለሉ? እንታይ ደኣ ክገብሮ እየ? ስበሮ ኢሉኒ። ማርቴሎ ኣምጺኤ ከምዚ ዝነበራሲ ሓሸም ሓሸም፣ ምኽንያቱ ንዓይ ይጠቕመኒ። ንምንታይ እየ ንሰብ ዝህቦ? ሰባቢረ እየ። እግዚኣብሔር ተመስገነ ይኹን። ስለዚ ክንጽሊ ኢና ንብዙሓት ንምድሓን ክኸውን። እግዚኣብሔር ተመስገነ ይኹን። ሓደ ሓደ ግዜ ብጣዕሚ ቀሊል ነገር እዩ። ሓደ ግዜ ንመስሓቅ ከኹነኩም ሓንቲ ነገር ክነግረኩም። ሓንቲ ሰበይቲ ሲ ንሰብኣያስ ናብ ቤተክርስትያን ዶ ንኺድ ገለ ገለ ትብሎ፣ ኣንቲ ኣበይ ዘሎ ኣምላኽ ኪዲ ገለ እንዳበለ፣ በቃ እስኺ ተኺድኪ ኣኽለ ንክልቴና ጸሊልና ገለ ብሉ ይህንጭጨላ። ዳሕራይ ሓደ መዓልቲ በርዝደይ ናቱ ነይሩ። ሙሉእ ክዳን ገዚኣ፣ ጫማ ገዚኣ፣ ብጣዕሚ እያ ትፈትዎ ድማ። ፕሬዘንት ሂባቶ፣ ንግሆ ክትስእ ከሎ ካብ ዓራቱስ እቲ ፕሬዘንት ሂባቶ። ዋ፣ እዚ ኩሉ ጌርክለይ ገለ ኢልዋ። እወ፣ ኣነ ከ እንታይ ክገብረልኪ ኢላቶ። ሰንበት መዓልቲ ስለ ዝነበረስ ፍቓደኛ እንተኾንካስ ምሳይ ቤተክርስትያን እንተትኸይድ ኢላቶ። ፓስተሮም ድማ ክሰብኽ ከሎ ኡፍ እየን ዝወርዳ። ብጣዕሚ ተመኪሓ እያ። ሽዑ ሕራይ ኢልዋ፣ ሎሚ መዓልትስ ክኸደልኪ እየ ገለ ኢልዋ። ዳሕራይ ሒዛቶ መጽያ ቸርች፣ በቃ እንዳተሓጎሰት ሒዛቶ መጽያ። ሽዑ እቲ ፕሮግራም ዝመርሕ ከምዚ መሪሕ ወጺኡ፣ ሎሚ ፓስተርና ስለ ዘየሎ ካብቶም ምእመናን ሓደ ከገልግለና እዩ ኢሎም። ሕጂ ካብቶም ምእመናን ድማ ፍጹም መጽሓፍ ቅዱስ ብዙሕ ዘይፈልጥ ሰብኣይ እሱ እዩ ከገልግል። ደሓር ወፂኡ ወንጌል ማቴዎስ ከፊቱ ክስቶ ንክስቶ ወለዶ፣ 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 ክስቶ ንክስቶ ወለዶ ኢሉ ወለዶታት ኩሉ ጸብጺቡ። ደሓራይ ዮሴፍ ድማ ንየሱስ ወለዶ ናብ ዝብል በጺሑ ማለት እዩ። ደሓር ጎይታ ትቕበሉ ተለኹም እስኪ ገለ ምስ በለስ ሰብኣያስ ሰበይቲ እኳ ዋይ ዋይ ጉድ ገለ እያ ትብል ነይራ። ሰብኣይ ኢዱ ኣልዒሉ ደሓራይ በል ንዓ ውፃእ ተባሂሉ መጀመርያ ሓቲቶሞ ከመይ እንታይ እዩ ተንኪፉካ ጎይታ ክትቅበል ገለ ምስ በልዎ ሲ እዚ ኩሉ ስም ክፅዋዕ ከሎ ሲ ሽመይ ደ የለ። እግዚኣብሔር ይኽእል እዩ። ኣሜን። በዚ ሲዲ ሰባት ከድሕን ይኽእል እዩ እግዚኣብሔር። ኣሜን። ክንጽሊ ኢና። ወንጌላዊ ክትመጽእ ኢኻ፣ ሄኖክ ክንጽልየሉ ኢና። መመሊሹ ጸግኡ ክወጽእ እግዚኣብሔር ተመስገነ ይኹን። እቲ ኣብ ውሽጡ ዘቐመጦ ነገር ክፍልፍል፣ ብገለ ነገር ከይተሓዝ እግዚኣብሔር ክድግፎ ክንጽልየሉ ኢና። ስም እግዚኣብሔር ንዓና ኣብዚኣ። ለጋሲኻ የሱስ የምልኸካ ክብሪ ህበካ። እሙን ኢኻ እሞ ትርከብ ኩሉ ግዜ ናብ ቃልካ። ድምቀተይ ኢኻ እሞ ነገረይ ብሞገስ ኣጸቢቕካ። ስሙር ህይወተይ ብቓልካ ተማዕሪጉ መቕደስካ። ይኣምነልካ፣ ይኣምነልካ፣ ብምስትውዓል ልበይ እውፈየልካ። ብኸንቱ ኣይኮነን ዝኽተለካ፣ ካብ ኩሉ ዝምረጽ ህይወት ኣሎካ። ሽምካ እዩ ጽኑዕ ግንቢ፣ ሽምካ እዩ ሞገስ ክብሪ፣ ኣብ ሽምካ ኣሎ ምሉእ ሓይሊ። ሽምካ እዩ ጽኑዕ ግንቢ፣ ሽምካ እዩ ጽኑዕ ግንቢ፣ ሽምካ እዩ ሞገስ ክብሪ፣ ኣብ ሽምካ ኣሎ ምሉእ ሓይሊ። ሽምካ እዩ ጽኑዕ ግንቢ። ሃሌሉያ። ስም እግዚኣብሔር ብሩኽ ይኹን። እግዚኣብሔር ተመስገነ ይኹን።